በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልደ እግዚአብሔር ውሉዳን በሀብት መንፈስ ቅዱስ መንፈሳውያን ሰብሰበኹም ስድራ እግዚአብሔር ከመይ ቀኒኹም ከመይ ኣለኹም አሜን። ስምድሎ በላ ባህርን ህያውን ዝኾነ እግዚአብሔር አምላኽና ስለ ኩሉ ዕለታቱ ዝኸበረን ዝተመስገነን ይኹን። እሺ እምበር ሎሚ እንሪኦ ሓደ ካብቶም ሸውዓተ ኣፅዋማት ናይ ቤተ ክርስቲያንና ካብቶም ሸውዓተ ናይ ኣዋጅ ኣፅዋማት ሓደ ጾመ ገሃዲ ማለት እዩ። እዚ ጾም እዚ ድማ ድሮ ዋዜማ በዓል ልደትን በዓል ጥምቀትን ኣብ ዘሎ መዓልቲ ዝፅወም ጾም እዩ። እዚ ጾም እዚ እንታይ እዩ ዘርእየና እንተደኣ ኢልና ብዛዕባ ናይ ጎይታናን መድሓኒናን ኢየሱስ ክርስቶስ ሓደ ብዛዕባ ልደቱ እቲ ሓደ ድማኒ ብዛዕባ ጥምቀቱ እዩ። ታሪካዊ ኣማፃፅኡ ከመይ እንተደኣ ኢልና ጾመ ጋህድ ነብዕለሉ ምክንያት ኣብዚ ከመይ እዩ እንተደኣ ኢልና ኣብ ቅድስቲ ቤተክርስትያንና ካብ ዝበዓሉ በዓላት ማለት እዩ ኩሎም ስርዓቶምን ብጾሞምን ብሱባኤምን ብዝተፈላለየ ብሓዘን ብስግደት ብልማኖ ነብዕሎም ጾማት ኣለዉ። ገሊኣቶም ድማ ብፍስሓ ብሓጎስ ብተድላ ዝኽበሩ ኣለዉ ማለት እዩ። እምበርከስ ብፍጹም ተድላን ፍስሓን ካብ ዝኽበሩ በዓላት ድማ ሓደ በዓለ ልደትን በዓለ ጥምቀትን እዮም። ምክንያቱ ኣብዞም ዕለታት እዚኣቶም እግዚአብሔር ኣምላኽ ሰብ ኮይኑ ስለና ንዝገበሮን ሰብ ኮይኑ ንዝሃበና ዓብይ ጸጋታትን ውዕለታትን እናዘከርና ብምስጋና ብቅዳሴ ብሓጎስ ብፍስሓ ከነኽብሮ ይግባእ። ስለዚ ቅድስት ቤተክርስትያንና እምበር ብፍስሓን ብሓጎስን ብቅዳሴን ብምስጋናን ከነኽብሮ ከም ዘለና እትእዘና ነዘን ክልተን ማለት እዩ። ምክንያቱ ጎይታናን መድሓኒናን ኢየሱስ ክርስቶስ ጎይታና ስለ ዝተወለደልና ኣነ ንስኻትኩምን ድማ ድሕነት እንረኽበሉ ጥምቀት ድማኒ እቲ ትማሊ ምሳሌ ዝነበረ ስርዓት ዝነበረ ኣነ ንስኻትኩምን ድማኒ ነዚ ጎይታናን መድሓኒናን ኢየሱስ ክርስቶስ ዝሰርዓልና ዓብይ ምስጢር ዝተገለጸልናን ካብ ሙታን ተፈሊዩ ድማ ንሞት ስዒሩ በኩሪ ትንሳኤ ዝኾነልናን ነዚ ድማኒ ንሕጎስ እምበር ኣይንሓዝንን። ስለዚ ነዚ ምዃኑ ፈሊጥና እምበር ኣነ ንስኻትኩምን ከምቲ ጎይታናን መድሓኒናን ስለና ፅዋተ መከራ ብኢድ ሓጥኣ ንዝተቐበለሉ ስለና ዝተሰቕለሉ ፍቕሩ እናዘከርና ንበኪ ኢና፣ ፍቕሩ እናዘከርና ድማ ንሓዝን ኢና። ኩሉ ገግዚኡ ኣለዎ ከም ዝብል ግና ኣነ ንስኻትኩምን ነስርዓት ድማ ብግዜን ብፍጻሜታትን ዝተሰርዐ እዩ። ስለዚ ልደትን ጥምቀትን ግና ኣብ ጾም ክውዕሉ ከለዉ ማለት ጾም ንብሎ ኣብ ዓርቢ ረቡዕ ማለት እዩ። ኣብ ጾም ረቡዕን ዓርብን ኣብ ክንዱ ለውጢ ብምግባር ኣነ ንስኻትኩምን ቅድስት ቤተክርስትያንና ብዝኣዘዘትና ብድሮ ክንጾሞ ከም ዘለና ቤተክርስትያንና ትእዘዘና ማለት እዩ። ምክንያቱ እዞም በዓላት ልደትን ጥምቀትን ማለት እዩ ካብ ፍርቂ ለይቲ ብቅዳሴ ብቁርባን ድሕሪኡ ድማ ብመንፈሳዊ ሓጎስ ብምጡን መብልዕ መስተን ክበዓሉ ስለ ዘለዎም ኣብዘን መዓልታት እዚኣተን ድማ ሓዘን ኮነ ብኽያት ኣይፍቀድን። ሰማያዊ ትርጉሙ ምክንያቱ ሰማያዊ ትርጉምን መልእኽቱን ኣነ ንስኻትኩም ብንጹር ተረዲእና ካብቲ ምድራዊ ነገራት ኣዝዩ ዝዓዘዘ ብምዃኑ ከመይ ከም ሓደ ሰብሲ ሓንቲ በጊዕ ነራቶ እታ በጊዕ እቲኣ እንድሕር ጠፊኣ እሞ ድማኒ ኣብቲ ከባቢኡ 1000 ዝኣኽሉ ሓለውቲ በጋይዕ እንተደኣ ሃልዮም እሞ ድማ እዞም ሰባት እዚኣቶም ሓደ እንድሕር ሂቦሞ ካብታ ዝጠፍአትሲ በታ ዝረኸባ በጊዕ ይሕጎስ። ኣይገርመኩም? ስለዚ ሎሙን ኣነ ንስኻትኩምን እምበኣር ብኣምሳሉ ሓደ ካብ ቤተ ሰቡ ከም ዝሞተ ሰብውን እንተደኣ ርኢና ኸ ነዚ እውን ናብ እግዚአብሔር ኣምላኹ ይኸይዱ ብፍቃድ እግዚአብሔር ይኮይኑ እናበልና
دا أنبر أنا نسخات ممكن حزنا يقبعنا مخنياتو እግዚአብሔር አምላክ ንደቅ ሰባት ንዘው ዓለልና ውዕለት እግዚአብሔር አምላክ ንደቅ ሰባት ንዝሃቦ ዘለዓለማዊ ህይወት ሀብት ገነት መንግስተ ሰማያት እናዘከርና ከነብዕሎ ስለዘለና ስለዚ ኣብ ልደት እምበር ኣቲ እግዚአብሔር አምላክ ንደቅ ሰባት ክብል ንዝፈጸሞ ትንሳኤ ዝኣመሰለ ዓቢ ግብርን ውዕለትን ዘንጊዕኻ ብምድራዊ ነገር ለዊጥካ ምሕዛን ምስ አይሁድ ዘጸብጽቢ ስለዝኾነ አይሁድ እንተ ዳርኢና ዜና ትንሳኤ ናይ ጎይታ ሰሚዖም ከም ዝሓዝኑ እቲ ዝሓዝን ሰብ ድማ ምስኣቶም ከም ዝጽምበር ምቁጻር ምልክት እዩ ስለዝኾነ ሎሙን ኣነ ንስኻትኩም እንባል ኣብዚ ዕለት እዚ ብሓጎስ ብፍስሓ ብተድላ ከነብዕሎ ዝግባአና እዩ ስለዝኾነ ዓርበ ረቡዕ ምዝውዕል عرب ربع مزوعل ربع انت داوعيلو صوم يصوم سولس تا ربع قنا انا نسخاتكم نصوم زنبرنا تا تكون مالتي تسعر نبلعا عرب انت داوعيلون حمص يصوم اتا عرب دمان انا نسخاتكم تا نقبرا بحاقوس بتدلا نبعلا مالتي نسعرا نبلعلا نستيلا مالتي سلازي عرب ربع مزوعل عرب ربع يصومني سولوسن عربن يصوم قدام مزوعل قدام سنبت دماني كما انت دايلنا خا سنبت دحدا وعلو سوني دحدا خوعل كوينو سنبت طليقا اي وعلني انتاي دا انتاي نغبر انت دايلنا كاب طلقت نصا خوينا نوعل اتناي سعرات اي نبلعن اتناي سعرات اي نبلعن انتاي دا نورمال بلعنا نوعل مالتي سلازي خونه دماني انا نسخاتكم كل غزي صوم اب كل غزي اب طمقتن لدتن اتدرو زلو ነገር ሽዑ ንጸውም ቀዳም ሰንበትን ግና አይጽወምኒ ጠሊቃ አይወዓልኒ እንታይ ዳ ካብ ጥዑም መባልዕልና ንጽውዖ ካብ ስጋ ካብ ዝነገራት ዝግና ተኸልኪልና ንውዕል ስለዚ ኣብ ረብዑን ዓርብን ግና ربع انت حدا وعلا سولوس يصوم عارب انت وعلا خا حمص يصوم مالتي سلازي زي بيت كريستياننا نغراتنا كلاتنا خو مخانو فليطنا اب عارب ربع خو عالن كلو عارب ربعن كنبلع بيت كريستياننا تفقدلنا اب كندو معاسينا نصوم ربع انت حدا وعلو سولوس عارب انت داوعلا خا حمص نصوم مالتي كلادنا نفلطينا ግን ንምዝኻር ንዝኣክል ይሞ እግዚአብሔር አምላክ ዘዘኻኸረና ኃጢአትና ክንዝክር ናብኡ ክንቀርብ እግዚአብሔር አምላክ ነተዘከርና ይድማኒ እግዚአብሔር አምላክ ክርስዓልና ናትሰናይ ፈቃድ ይኹን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይታኮት ይሰባስም ለእግዚአብሔር አምላክነ ወትረ በኩሉ ጊዜ ወኩሉ ሰዓት